ሰላም ንቴዎፍሎስ መናኒ ክብሩ ምስ ዓለሙ ንጴጥሪቃ ሰበይቱውን ዝሓመመት ብሕማሙ ከምኡውን ሰላም ዶማሊስ ወዶሙ ገለ ከይፈለጠ ምጽዋዕ አብኡ ወእሙ ምእንቲ መድኃኒ ክርስቶስ ዝተኸዓወዶሙ ብዝተዛረቡ ቃልውን ክሳብ እቶም ህዝቢ ተገረሙ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዕለት 19 ህዳር በዛ ዕለት እዚያ ቅዱስ ቴዎፍሎስ ምስ ሰበይቱ ጴጥሪቃ ምስ ወዱ ደማሊስ ሰማዕትነት ተቐበሉ። እዚ ቅዱስ እዚ ብፍርሃት እግዚአብሔርን በአምልኾትን ዓበየ ክርስቲያናዊ ከም ዝኾነ ናብ ጳንስ ገዛኢ ከሰስዎ ንሱ ከዓ ናብኡ ከምጽእዎ አዘዘ። እቲ ገዛኢ ኣብ ቤት ዲዮስ ኣምላኹ ከሎ ናብኡ ኣተውዎ እሞ ካበይ ኢኻ ሃይማኖትካ እንታይ እዩ በሎ። ኣነ ክርስቲያናዊ ብጎይታይ ኢየሱስ ክርስቶስ ዝኣምን እየ በሎ። ገዛኢ ከዓ በል ብሕማቕ ሞት ከይትመውት ንኣማልኽቲ ሰውእ በሎ። ቴዎፍሎስ ከዓ ኣነስ ብዘይካ ንበይኑ ንእግዚአብሔር እምበር ንኻልእ ኣይስውእን እየ በሎ። ገዛኢ ከዓ ኣብ ዕንፀይቲ ሰቒሎም ናይ ውሽጢ ኣካላቱ ክሳብ ዝርአ ቈጥቅጥዎ ኣዘዘ። ንሱ ግና ኣይተሰምዖን ድምፂ ኣየስምዐን። እዚ ገዛኢ መሊሱ ሓዊ ኣቃጺሎም ኣብኡ ከእትውዎ ኣዘዘ። እዚ ቅዱስ ከዓ ኣብ ማእኸል እቲ ሓዊ ኮይኑ ጸለየ። እቲ ሓዊ ከዓ ብትን በለ ከይተንክፎ ድማ ወፀ። እዚ ገዛኢ ነዚ ርኡ ድማ ናብ ቤት ማእሰርቲ ከእትውዎ ኣብኡ ብጥሜት ምእንቲ ክመውት ብጽኑዕ ክሕልዎ ኣዘዘ። ኣብ ሰሙኑ ከዓ ሰበይቱ ጴጥሪቃ ወዳ ሒዛ ናብኡ ኣተወት። ምእንቲ ስም ክርስቶስ ክመውት እሞ ሰማዕትነት ክቕበል ኣጸናናዕቶ። ገዛኢ ገለ መግቢ ዝህቦ እንተሎ ክምርምር ኢሉ ናብቲ ቤት ማእሰርቲ ከደ። እቲ ማዕጾ ቤት ማእሰርቲ ክፍት ምስ ኣበሎ ከዓ ምኡዝ ጨና ዕጣን ተቐበሎ ጨነዎ። ንቅዱስ ቴዎፍሎስ ከዓ ኣብ ሰነጽፈ መዕረፊ ተቐሚጡ 3 መላእኽቲ ድማ መዓርን ጸባን ክምግብዎ ረኸቦ። ምስ ረአዮ ደም ሰንበደ። ንድሕሪት ድማ ተመልሰ። ንጽባሓይቱ ናብ ኣደባባይ ከምጽእዎ ኣዘዘ። ወሰድዎ ድማ። ሰበይቱ ከዓ ደድሕሪኡ ሰዓበቶ። ገዛኢ ከዓ ንድዮስ ኣምላኽ ሰውእ በሎ። ቴዎፍሎስ ከዓ ኣነስ ብዘይካ ንኢየሱስ ክርስቶስ ንኻልእ ኣይስውእን እየ በሎ። ገዛኢ ከዓ ንኣንበሳ ክድርይዎ ኣዘዘ። እቲ አንበሳ ከዓ ጐዩ መጺኡ ኣእጋሩ ሰዓሞ። ብፍቓድ እግዚአብሔር ከዓ ንእሽቶ ኣቕሰሎ እሞ በዚ ነፍሱ ናብስ እግዚአብሔር ኣማዕቆበ ዓረፈ። ንስጋኡ ከዓ ሰበይቱ ብፅዕት ጴጥሪቃ ወሲዳ ኣብ ሳንዱቕ ኣንበረቶ። እቲ ገዛኢ ንዓኣውን ምስ ወዳ ንኣንበሳ ክድርይዎ ኣዘዘ። ሕፃን ዶማሊስ ንኣንበሳ ምስ ረአዮ ሰሓቐ። በአብ ብወልድ ብመንፈስ ቅዱስ ኣአምን በለ። እዚ ወዲ 5 ኣዋርሕ ሕፃን ከምዚ ኢሉ ተዛረበ። በኣፍ አንበሳ ከዓ ተኸለሉ። ሰማዕትነቶም ፈጸሙ። በረኸቶም ምሳና ይኹን ዘዕለመ ዓለም አሜን። ሰላም ለቴዎፍሎስ መናኔ ክብሩ ወዓለሙ ወጴጥሪቃ ብእሲቱ እንተሐመት በህማሙ አዲ ሰላም ለዶማሊስ ወልዶሙ እንበለ ያይምር ምንተኒ ሰሚ አብሁ ወእሙ በእንተ ክርስቶስ መድህን ዘተክእ ወደሙ ወዘነበቦ ቃለ እስከነ ሕዝብ ተደሙ